وسموت تطفي وسموت تقطفي أسنان نقيسو منفسي بزيد نغرسات فاسد إذا فجت الزاد تكاد السيدو هو الخيمان يقوم اسمو أدلبي إذا ما يتعدل نبينو فرخان اسمنا يا حاجر يا عمروري نمونا له سنايكو مالي سامع الجدري نمونا له واتاي ميقف تكاتب يقو نمونا له ابن من مريت حمر باباتو نمونا له تاريخ حبيتهم وشفلاتو نمونا له سنايكو مالي سامع الجدري نمونا له واتاي ميقف Meetings are important for the continent. From there, it seems like quite an ambitious meeting with quite a bold set of initiatives, and perhaps a little bit surprising for some that Maloney is leading it. AUC Chair Moussa Faki Mohamed said Africa from the European Union. So we had Ursula von der Leyen, the European Commission President here, and also nationalism, Afro nationalism. Immature you Ghana, mature to you. Gizu I. أقام دقات أمونا كانسر دينا قلت خوينو سنغافور كفوني دليو تمنيتهم كاليو حمامهم سلام تخطاتتنا الشانل كما تخونو سنايت كتكونو ناي وتر من يوتيو كم توترو أبز الشانل زي بزعبا بفلاي أبز مدى بزيز قبرو أب عالم زكايرو زلو استفل عليه زيناتات مسز بنا مسحقرنا زستمامعو ويكا صلوا زلوهم نقراتنا نري كم زلن كان نريو زلنا دما أب عد تليان كجبر زغنية مستودة ستيل بايلاترال ريليشنز ويدما أب قلنتي ويكا دحرتي كونفرنس جبر دبلوماسيا وسرح دما من قصيرترا أبزل على ترزي أبزل لولوك زينا زلنا سلازي أبزوا نزي بزوح نقرات يوزز الرب زلو بزوح نقري بحلالو نزو خل دما حدا بحدا نارانا يوكن كيدينا سبيشال من قصير تراز قبرو زلو دبلوماسياوي أكايدا نايكوت أباوي شركة نتاتن سماعاتن it's just amazing نزي جبو خل مداي كن ريينا انتا يزقبر زلو انتا عين سممعي يزقبر زلو من قصير ترا نابي زغنعيو الزخة كواسق غلو كواف كورسكين سلمنتاي لعلو خل دما بريزنت سياس أبقالنا يتسمم معاز تجاربو زربا كن رينا لعلو خلو تمع معرباو ميديا ويكا مينستري ميديا نزي أنا كلتين هجرات بستفل عليه من قد يري ولو سلمنتاي كم خينو انتاي مزدلي زلو كابد ما كن رينا لا يقبروا سبورت قبروا كسام مودة تتصنيكم دما بزح عقداس نجار كن رينا بوجن تجرايز وتزلو وردما الجدما تم لما تعاومنا يرترا مسو استفل عليه زرباتات الجو حلو اسكك عبيز ما زين خلا تعميرنا هنرينا مجمريا جن كم وترو زي وعلى زي نبي قصك خير خل ويكا انتاي تصبيت كاوز جبر كن رينا سلسة فيديوهات كن رينا بإميجريشن ببيزنس بكوبريشن انتاي علامات كنا رانا ينخيد let's go. Here with Professor Fadel Kaboub, President of the Global Institute for Sustainable Prosperity based in Nairobi, Kenya. He started by telling us why such meetings are important for the continent. Italy is interested in this relationship with Africa primarily because of the migrant flow that is overwhelming Italy. So, أبزي conference نيروما زنبري إيطاليا أفريقيا سميت استفعلي بستفعل عليه من قدي استفعل عليه تعزب تازو وهبلو زولو بتحادي أتصبغ جبرو أتصبغ تغيروا لنا تبع بحال بتخالد ما أفريقيا ويا مرحتنا بتريان محابق تبع تصبغ زي لا درجة مخات انتي ترجم له العلوخل ما ولا حمشت بليون يورو ويشدشت بليون دولار نبتي كوبريشن كوردي انت بلت ليان بحق دي خبر زغل بكل من قدير له ليان كي اكزاكتلي انتهت دلزلا ابزوان انتي استراتيجي ناتا انتي يخدتك قدام منتات ناتا بفلاي دما ميلوني جورجيا ميلوني برايم مينستر انتي دليتا انتي كخد قبر تخل زبل ازارا بخوين له سلازي تقداماين كندا قداس نتليان اتبارتنات هذا ما بزح زدف ازول انتيو نا ايميجريشن قدايو زنا ايميجريشن قداي دما
مزح جزء كتجبرت دلدال أنت متحاس كل وخل نزبل إسكان اسمع. As it's the gateway to Europe from the Mediterranean. There's a recent study by the World Bank that estimates that by 2050, which is the day after tomorrow on the climate calendar, by 2050 there'll be 216 million people displaced because of climate events globally. Half of that number, more than 100 million people, will be displaced on this continent because of climate events. So even if a small fraction of that number decides to cross the Mediterranean into Europe, that would... So أبزح جنتاي زلو بتزلو ناي climate change زناي عولما ويكناي نفاس مكيار ناي ويزر مكيار climate change نتا بأفريقيا بفلاي نتي ساحل areas بهالكبير تراجع ميرو كسب لعلى زلو مستي سمينا أفريقيا desert plus desertification دما نابرت أي زخيزلو سلازي زناي كليما أفريقيا زمركوسز بأفريقيا عبس الوا كله سلازي غيل قالك أبو دما ني أفريقيا ني أوروبا جزء سدات تجميرو طليان دما تا مجمريا أبت جيت سلازل أبت معصو زلا سلازو خونت أزي أبت أعطخ جبر لهم يخلي سلازي ولا ون دنقاس لهم تدي يكون جدا يوم إذا عينت وفرن خو جبرت أعطى اللوات طليان أوروبا مس أوروبا دما مبزحت الجزء أبت معجتنا سدتنياتات كسماء معسلو زي كل زلو حنتني أوروبا حبرت بلا هجابنا يوكرين قد دايدا أتوكرهم سلازلوي قالوا وسيدوم سلازلهم برزنا سدتنياتات قد دايك قدامي أبت قدمي زمت سناي بوليس قد دايو سلازي طليان أكندنا تحصر بستفل عليه من قد حنساب نتي ناي ليبيا تا ناي تونسيا جنزبنا خفل كاجله كسرح هيك على سدتنيا خلك زي زمت سلازي نتهم حجرات أبعدهم زخونه نجار معجة تقبروا لا كم استراتيجي سبق استراتيجي نيرو سلازي كابدن جاز استمركزت رايدي كونس نعتاتهم من مستناتهم بوليسي زخيس سلا زخونه يزقبروا زلوا. Completely overwhelm Italy and the rest of Europe. So Italy wants to address the root causes of this migration crisis, and we have to give them credit for this. So they're trying to figure out a way to address the economic transformation that is needed on the continent to address the root causes. Unfortunately, their analysis is misguided, and it looks like they're about to reproduce the same structural deficiencies that we've had on this continent from colonial times and post-colonial times, despite the fact that Italy makes it very clear. So بحفشة أتي أنكيدو مزلو أكند نتي سيبتا مسوي كانت زمت زلو سبكت عقدت فتن نتي منش سجم نتاي منش ناي سجم كعدلا سلاد سنزلو تمنسي أبتع الدرقة سلاد سنزلو أبتع جراتو سلازي أبز حلف فيديو نجير الكونيرة قدامين أبزي أبو علاتاتنا توم دي زاربولو تك أند مسرات جن رجعت بأفريقيا كله سلام بأفريقيا كله سلامنا أفريقيا دما بسنكي ناي مرحت أفريقيا سجم تراي زقاتهم زلو خي مسلكم بدأ خطرية خلا أفريقيا كم زيهم حدودهم سلام يقبرونهم بدحر مجارجة مني دفر له زجن صبوق يرميهم زفلتو لذي حجونا بكرنا أفريقيا CIA مرحنا CIA زورا له CIA أنت زيرهم أبتكبا بتدما سلام نخمت كبيد مخانك نفلت كن كلا لنا مخنياتو بتدقاقامي زياتهم نتي أجرجرنا يتزوبا بمقبار أسوار شيء زخزبت كالات سلزلو مسوم كبيد يكون بحفشاجن نتسأجم أب مسرته كن فتح لنا زبلا زراربع أتوكري يركبالو نزلنا خد جبرجن كم زنا يقدم ناي جزءات متيخا حيل خام تيخا قالوا ديكونس معرب زخونة I think يرترانا بتوع على تساتف زلاون معرب زخونة من قدي حدا حبت حدا نشيء ديكونه معرب زخونة من قدينا هنقبري لا بتدقق مثل تجاربت برايم مينستر نايتليان كما بومبر نجي 7 بريزنت نجي 7 كم دما أوروبا حبرت أبغونا بمهلاو أجدا سنة كل وقت يرترا دما كابتن كلن هجرت أوز خدا زيادة سقيتات صرحلو زلات تمثل أبزوان ذكر رينا سنهل. Clear and explicit that they're not interested in predatory relationships with Africa. They use the term predatory, so they don't use the term colonial. But when you look at the source of our external debt in Africa, it's three major deficiencies. One is food deficits. We import 85% of our food, according to UNCTAD. Two, energy deficits, and that includes even our biggest energy exporters like Angola, Nigeria, Libya, the biggest oil exporters on the continent. They're energy poor. They import their gasoline, kerosene, and other petrochemicals. So بحفشة أبتسأجمنا أفريقيا ويكاو كتباو كنتات structural problems بلوانا أفريقيا طريقة أفريقيا كسب حجي تكأندس أجمنا يتاب عددنا يستفل عليه عداز قبرازلو انتاين دهريلنا مقبي ننبساس اللي زي كالا سلازي مقبي امبورت تقبر تذكروات خينكم اب يوكرين وقمز جمرت اغلق اب يوكرين راشان مسألة تعاتوي افريقيا مجمريا تميت عددات تميتن من هارناي وقاناي مقبن ترعيو بس غانتايو لملم زخونا مريت فريام زخونا حمد زلو عدك نسا نفساس اللي زي كالا بمقبي هذا كابت سجام سلازي كابت زي باللوم جنزل مقبي كاب دقيم سو كندي لك كم اب دقجزها جرات لك كاب جرات كحريس كان خيت بلع كاب كالي سجر مع دخيت كخد جزخ خلى افريقيا هم يقاتي موازلو سلازي من كسير ترى بتي
فل ولا وحد عقمو اب حرشات تكيرو سرح زلو صنيلنا كرينا مستليا انت عين دبلوماسي وي شركنتي كمسرز فتن زلو مز تحاحزيو كالاي عبص اقمنا افريكا دما انرجي صعات تي مبزحت ገንዘብና افريكا اب ندادي زخيد ندادي نخمصو እዚ ከዓ ኣብ ኣፍሪካ ነዳዲ ዘለዎን ሃገራት ብዙሓት ከለዋያን ግን ነቲ ነዳዲ ከውፅእ ዝኽእል ዓቕሚ ናይ ትካላ ስለ ዘይብሎም ንኣብነት ናይጀርያ ተወሲድካ ነዳዲ ብዙሕ ከለዋ ክንሳ ብ10 ቅርሺ ሸይጣቶ ነቲ ነዳድናታ ካብ ዓዲ እንግሊዝ ብ50 ቅርሺ ዲ 40 ቅርሺ ተመሊሳ ትገዞ ነይራ ከምዚ ዓይነት ነቲ ነዳዲ ዋላ እንተለዎም ብትክክል ባዕሎም ስለ ዘይፍርይዎ ባዕሎም ስለ ዘይፃረይዎ ክሩድ ኦይል ሰዲዶም ነቲ ዝተወደአ ነዳዲ ክወስዱ ከለዉ ብክቡር እዮም ዝኸፍሉ እዙን ወዲ እዚ ድማ እዩ ነታ ኮንቲነንት ኣብ ቪሽስ ሰርክል ኩሉ ግዜ ዋላ ፀጋታት ኣለዋ ንካብ ድኽነት ከውፃ ዘይከኣለ ነዚ ድማ ሕጂ ነዚ ንምእላይ እንድሕር ኮይኑ እቲ ስራሕ ንኣፍሪካን ንጥልያንን كربح زخلي نابليز قال له manufacturing base that allows us to escape the bottom of the global value chain. And unfortunately, over the last 2 days, what we've heard from the Italy-Africa summit is that none of these are priorities on anybody's agenda, not on Italy's agenda, and unfortunately not. ሕጂውን እንተኾነ ወላኳ ብዙሕ ክግበር ዝኽእል ወይ ክግበር ዘለዎ ዝበሃል ዘረባ እንተሎምበር ብትክክል ግን ነዚ ናይ መግቢ ፀገምዲ ናይ ኤነርጂ ፀገምዲ ነዚ ክፈትሖ ይኽእል ዲ ከባቢ 6 ቢልዮን ዶላር ተባሂሉ ዘሎ ገንዘብ for sure not ስለዚ ብዙሕ ነገራት ኣሎ ቶም መንግስታት ባይላተራል ክገብርዎ ዘሎም ኤርትራ ግን I think ጽቡቕ ተመግሶ ወሰደት ትመስል ኣብዚ እስከ ንቐፅል ኤርትራ በቲ 6 ቢልዮን 5 ቢልዮን ዝተባሃለ ኢምፕረስድ ወይ ከም ዘይግረሙ ተመጆን ፕሬዚደንት ኢሳያስ ኣብቲ ናይ ክላይመት ሰሚት ኣብ ናይሮቢ ተሳቲፉ ከሎ ቢልዮናት ገንዘብ እናተባሃለ ከሎ እዚ ገንዘብ እዚ ቤናውቲ ቤን ከም ዝወፅእ ንፈልጥ ኢና ንሕና እንደድልየና ዘሎ ብዓቕምና ንበገስ ንኩልና ከርብሕ ዝኽእል ድማ ማዕረ ዝኾነ ሽርክነት ክንገብር ንፈትን ኢሉ ነይሩ ከምኡ ዝገብር ዘሎ እዩ ዝመስል ድማ ሕጂ ፅኒልና ንሪኢና እስከ ካልእ ከንርአ In studies at Stanford University in Berlin. He joins us live from there. It seems like quite an ambitious meeting with quite a bold set of initiatives and perhaps a little bit surprising for some that Meloni is leading it, someone who's built herself as quite tough and conservative. What's your take on all that? Well, Meloni is very much under pressure in Italy. She promised to reduce the number of migrants, and in fact, they increased in the time since Meloni became prime minister in Italy. So presenting herself as a global leader, as the chairwoman of the G7, brings quite a lot of reputation, and as we see, a lot of... So, Meloni, ولو أبي مورالن محنتن ويكادليتن تبقيسان تلا ካብ ዜሮ ዝተበገሰ ግን ኣይኮነን ኣብ ድሕሪ መጋረጃ ናብ ስልጣን ክትመፅእ ከላ ንኢሚግሬሽን ናይ ጥልያን ፀገም ክትፈትሕ ኢላ ከም ዝመፀት ስለዚ ብዙሕ ዘረባ ኢቨን ክትመፅእ ከላ ኣንፃር ኣሜሪካ ኣንፃር ናይ ኤውሮጳዊ ሕብረት ንረብሓ ናይ ጥልያን ንክትሰርሕ ምዃና ብዙሕ ትዛረብ ነይራ ኣብ ሪያሊቲ ግን ኩላቶም ከም ኢሎም ትማሊ ናይ ኣርጀንቲና ኩሉ ነገር ክቕይረ ኢሉ መዓት መብፃዕታት ጌራትዩ ኣብ ስልጣኑ 2 ሰሙን ወርሒ ከይገበረ ከሎ ህዝብ ሙሉ ኣብ ፅርግያ ወፂኡ ኣሎ ምክንያቱ ብኣፍካ ትዛረባ ኣብ ዲሞክራሲን ኣብ ሪያሊቲ ኣብቲ ስልጣን ምስ መፃኻ ዘጋጥማካ ንበይኒ እዩ እዚ ድማ እዚ ኩሉ ኣብ ደንቢ ተቃውሞ ኮይኑ ከምዚ ምኾነ ዶ ገሎ ዶ ድብል ኣብ ሪያሊቲ ኣብታ መንበር ናይ ኢሳያስ ኮፍ እንተዝብል ወላ ሓንቲ ካብኡ ዝፍለ ክገብር ኣይምኻለን ምክንያቱ እቲ ክውንነት ከምቲ ንስኻ ትደልዮ ወይ ከምዚ ንእሽተይ ፍልጠት ረኺብካ ትዛረባ ኣይኮነን ኣብ ተግባር ክትመፅእ ከለኻ እቶም ምዕራባውያን ሃገር ብፍላይ ናይ ኤርትራ ንኣብነት ከም ኤርትራ ሃገር ስትራቴጂካሊ ከይትህሉ ይደልይዎ ናይ ኤርትራ ርጉእነት ገለመላይ ኣይዋፅኦምን እዩ ኢቨን እታ ጥልያን ትበሃል ትገዛእና ዝነበረት ሃገር ካብቲ መግዛእቲ ምስ ተሰዕረት ክሳብ ሎሚ ኢትዮጵያ ትድግፍ ነይራ ስለምንታይ ኣብቲ ኩናት ካልኣይ ኩናት ዓለም ስለተሰዕረት በቲ ናይ ኣሜሪካ ሲስተም ስለትነብር ዝነበረት ምስ ናይ ኣሜሪካ ዝተፀጋዕ እምበር ናታ ረብሓ ክሳብ ሎሚ ከተሳለጥ ዘይከኣለት ሃገር እያ ንመጀመርያ ሕጂ ረብሓ ከተሳለጥ ትፍትን ዘላ ትመስል ብፍላይ ምስ ኤርትራ ፅኒሕልና ንሪኢና so እቲ ክብልዎ ዝኽእሉ ብኣፎም ዝብልዎን ኣብ ተግባር ምስ መፁ ዘጋጥሞም ንበይኒ እዩ ስለዚ ሜሎኒ ነቲ ዝበለቱ ሕጂ ኣብ ቦምበር ናይ ፕሬዚደንት ናይ G7 ኮይና ኣብ ዘላትሉ ከምኡ እውን ምስ ኣሜሪካ ተፈታቲና ነይራ እያ that's why ተፈተነናታ ድማ ናብ ቻይና ክትከይድ ደልያ ነይራ ምስ BRI ፕሮጀክት እውን ተስማሚዓ ነይራ ድሕሪኡ ግን ኣሜሪካ ብክንደይ ልመናን ብክንደይ ፀቕጥን ካብቲ ናይ ቻይና ፅልዋ ኣውፅኦም ኣብ ቦምበር ገይሮም ኣለዉ ሕጂ ስለዚ ዓብይ ደገፍ ኣለዋ ካብ ኩሉ ወገን ነዚ ከተተግብሮ ትኽእል እያ እዩ ዝብል ዘሎ ነዚ ከተተግብሮ ሲ ድፊት ኣለዋ ደገፍ እውን ኣለዋ invitations that she sent out were positively responded so she appears as a global player and that resonates back home in Italy when she doesn't really get a lot of things done domestically. The question remains if this will really bring the expected outcomes or is it just a show?
if it's just outsourcing domestic problems like can we shift the asylum policy procedure. تحط حجي نطليان اب عالم ستيج ናይ ዓለም ተጻዋቲት ገይርዋ ኣሎ ከም ስቂላ ዝተረሳት ሃገር ናይ ኤውሮፓ ደይኮነሲ ብዓለም ደረጃ ዓበይቲ ነገራት ንክትገብር ንቅድሚት የምጽእ ኣሎ ዲፕሎማሲ ድማ ዋጋ ኣለዎ ጥልያን ኣለኹ እያ ትብል ዘላ እትሕቶ ነዚ ትብሎ ዘላ ኣብ ተግባር ክገብርዎ ድዮም ወላ ንፖለቲካዊ ሸው ምርኢት ናይ ፖለቲካ ቲያትር ጥራዮም ክገብርዎ ብግዜ ዝረአዩ እዚ ሕጂ ኣብ ጎኑ ከሎ ሕብረት አፍሪካ ግን ድሮ ምዕዝምዛም ጀሚሩ ኣሎ ዋይ listen now. The Commission is concerned that the continent was not consulted on the plan Italy unveiled at the Italy-Africa Summit in Rome. Speaking at the meeting, AUC Chair Moussa Faki Mohammed said African countries were not beggars. Italian Premier Giorgia Meloni ሕብረት አፍሪካ ኣብዚ ዋዕላ ናይ ጣልያን ዝገበረቶ ኣቀዲሞም ስለ ዘይተሓበሩ ስቲል ቅሬታ ከም ዘለዎም ሃገራት አፍሪካ ድማ ለመንቲ ኮናን ይብላ ኣሎ እዚ ሹር ናይ ብሓቂ ድዩ ዝዛረብ ዘሎ ሃገራት አፍሪካ ዳ መብዛሕትኦም ኣብ ብባሕባል ዳ ይኮነን ለመንቲና ዝበለ ስለዚ ዝበዝ ሃገራት አፍሪካ ለመንቲን ግን ለመንቲና ትብላ ይትግልኒ ካምበር ሕብረት አፍሪካ በአፍሪካ ይፋንደድ ከውን ዝግበኦ ነይሩ በአፍሪካ ፋንደድ ወይ በአፍሪካ ዘይክፈል ሃገራት አፍሪካ ብትክክል ولا كواتاقال كانوا صاين دلنا نمبر اب ملمان درجاينا زلنا كابز نخنوص دما واغا نخنكفل دلونت كلونا لو لمين كاس باغيتو تتبلع ولا صعيركا بانن بدنش غيركا وي بان بسلس غيركا تبلع تحطو سلازي اتصعيركا نفسها نفس مركوسا زبل سلف ريلاي ينسبل ابوكس ابزي عملت افريكا وقت لمن يا كل غزي disrespected دما خدكونيا acknowledged she may have erred in being too specific in describing pilot projects for Africa in her introductory speech. Meloni outlined a plan aimed at helping African countries to prosper in return for curbing illegal immigration. The government's plan, named after Enrico Mattei. So again, Africa, ሕብረት አፍሪካ በተደጋጋሚ ዕጋበት ከም ዘይተሰምዖም ይነግሩሉ ከመለሰይና ብዙሕ ሪፖርት ስለዘለኒ እስከ መጀመርያ ናብ ኤርትራ ክምለስ ነዊሕ ኣብቲ ናይ ጀነራል ሓበሬታ ስለ ዝጸናሕና ሕጂ ናብ ኤርትራ ክንሰግሪና መጀመሪያ በዛ ሪፖርት ዚያን ጀምር ፕሬዚደንት ኢሳያስ አፈወርቅን ቀዳመይቲ ሚኒስትር ሪፐብሊክ ኢጣልያ ጆርጂያ ሜሎንን ሎሚ 30 ጥሪ ኣብ ሰዓታት ድሕሪ ቀትሪ ኣብ ዝገበርዎ ርክብ ኣብ ምዕባል ክልተኣው ዝምድናን ሽርክነታዊ ምትሕጋዝን ዘትዮም እቲ ኣብ ከተማ ሮማ ኣብ ዝርከብ ቤት ጽሕፈት ቀዳመይቲ ሚኒስትር ፓላሶ ቺጊ ዝተኻየደ ርክብ ምርዳእ ዝዓሰሎን ብሓባር ምስራሕ ዝብል መንፈስ ዘማዕበለኒ ነይሩ ፕሬዚደንት ኢሳያስ ኣብቲ ዘተ ኣብ ኤርትራ ኣብ ትሕተ ቅርጺ ጽርግያታት መንገዲ ባቡር ቴሌፍሪካ ወደባት ሕርሻ ሰንዓ ሃብቲ ዓሳን ጽዓትን ሰፊሕ ዕድላት ወፍሪ ከም ዘሎ ገሊጹ ቀዳመይቲ ሚኒስተር ሜሎኒ ቦገና ምስ ኤርትራን ዝሰላሰል መደባት ዝከታተል ቀዳማይ ኣመኻሪኣ መዚዛ ከም ዘላን ምስ መንግስቲ ኤርትራ እናተመያየጠ ክሰርሕ ምዃኑን ብምሕባር لوغ منغستي إرترا مستفعل صلاتات منغستن كوبانيتاتن نممياتون مدبات كم سر عفليطام بزي كازي بريزيدنت إيساياس لومي اب ساعتات قدم قطري مس مينستر اكبابن ساعتن جيلبرتو فراتيني تمالي 29 ጥር ድማ ምስ ሚኒስተር ሕርሻ ውሕስነት መግብን ሃብቲ ገረብን ፍራንቸስኮ ሎሎንሪጊዳ ኣብ ዘገበሮ ርክባት ዝምድና ኤርትራን ኢጣልያን ሎሚ ምስ ዝምድና ኣፍሪካን ኢጣልያን ዝጀመረ ዘይኮነስ ጽቡቕን ሕማቕን ጎንታት ዘለዎ ፍሉይ ታሪኻዊ ዝምድና ከም ዝኾነ ኣብሪሆ ፕሬዚደንት ኢሳያስ ብተወሳኺ ኣብ ግዜ መግዛእቲ ኢጣልያ ኣስታት 150,000 ኤርትራውያን ወተሃደራት ብግዲ ተዓስኪሮም ኣደዳ ከቢድ ክሳራ ከም ዝኾነ ብምዝካር እዚ ታሪኽ እዚ ብዕምቆት መታን ክፍለጥ ሙሉእ ሰነዳት ናይዞም ኤርትራውያን ክፉት ክኸውን ተማሕጺኑ ኣብ እዋን መግዛእቲ ኢጣልያ ዝተደኮነ ብቐንዱ ንሰፈራታት ኢጣልያውያን ዘገልግል ምዕቡል ፋብሪካታት ሕርሻታት ትሕተ ቅርጽን ካልእን ፈለማ መግዛእቲ እንግሊዝ ኤርትራ ብቁጠባ ርእሳ ኣይትኽእልንያ ብምባል ናጽነታ ከይትረክብን ብፌደሬሽን ምስ ኢትዮጵያ ክትቁረንን ብዝነበሮ እከይ ውጥን ንዝበዝሐ ካብቲ ዘመናዊ ትካላት ናብ ካልኦት ሃገራት ከም ዝሸጦ ነቲ ዝተረፈ ድማ ከም ዝዕነወ ዝሓበረ ፕሬዚደንት ኢሳያስ ካብ ዕንወትን ዝምታን መግዛእቲ እንግሊዝ ዝተረፈውን ኣብቲ ብድሕሪኡ ዝሰዓበ መግዛእትን ናይ 30 ዓመታት ብረታዊ ተጋድሎን ከም ዝዓነወ ገሊጾ ምስቲ ዘሎ ዕድላት ኣብ መንጎ ክልቲአን ሃገራት ስትራቴጂያዊ ሽርክነት ክምዕብልን ኣብ ዕድና ኢንዱስትሪ ፀዓት ልምዓት ማይ ሕርሻ ማሕበራዊ ኣገልግሎታትን መራኸቢታትን ወፍሪ ክግበር ከም ዘድልውን ኣገንጺቡ ፕሬዚደንት ኢሳያስ ኣስዒቡ ኢጣልያ ድንድል ንኣፍሪቃን ኢጣልያን ኤርትራ ድማ ኣፍደገ ንኣፍሪቃ ስለ ዝኾና እዚ ብልጫ እውን ብግቡእ ክስርሓሉ ከም ዝግባእ ገሊጾ
ሚኒስትር ኣከባብን ፀዓትን ኢጣልያ ጅልቤርቶ ፍራቲኒ ቦገኖ እዚ ሕጂ ብመንግስቲ ኢጣልያ ዝበጋገስ ዘሎ ንኣፍሪቃ ማእከል ዝገበረ መደብ ምስ ኣፍሪቃ ዘሎ ዝምድና ብሓፈሻ ንታሪኻዊ ዝምድና ኤርትራን ኢጣልያን ድማ ብፍላይ ዘማዕብል ከም ዝኸውን ብምእማት ኣብ ጽለታት ዕድና ብምዕባል ዓቕሚ ሰብን ካልእን ንምትሕብባር ዘለዎም ተገዳስነት ኣረጋጊጹ ሚኒስትር ሕርሻ ውሕስነት መግብን ሃብቲ ገረብን ኢጣልያ ፍራንቸስኮ ሎሪንግሪያ ብወገኑ ብፕሬዚደንት ኢሳያስ ዝቐረበ ሓሳብን መብርህን ንምትግባር ዝሕግዝ ሰፊሕ ኣፍልጦ ንምርካብ ናብ ኤርትራ ምብጻሕ ክፍጽሙ ምዃኖም ገሊጹ ብኻልእ ወገን ድማ ብ29 ጥሪ ጎኒ ጎንቲ ዋዕላ ኣፍሪቃን ኢጣልያን ፕሬዚደንት ኢሳያስ ምስ ፕሬዚደንት ፈደራላዊት ሪፐብሊክ ሶማል ሓሰን ሼክ ማሕሙድ ከምኡውን ምስ ፕሬዚደንት ኬንያ ዊልያም ሩቶ ኣብ ምዕባል ክልተኣዊ ዝምድናን ምትሕጋዝን ሓበራዊ ኣገዳስነት ዘለዎም ጉዳያትን ምዕባለታትን ተዘራሪቡ ኣብቲ ርክባት ሚኒስተር ጉዳያት ወፃያቱ ዑስማን ሳልሕ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ኣምባሳደር ኤርትራ ኣብ ሪፐብሊክ ኢጣልያ ኣቶ ፍስሐ ጽዮን ጴጥሮስን ተረኺቦም ነይሮም ኦልራይት ከምዛ ዝተማዕኩማ እታ ሪፖርት በዚያ ክንጅምር መጀመርያ ሰብ ነቲ ኩነታት ሓንቲ ካብቲ መጀመርያ ነዚያ ቅድሚ ዝኾነ ነገር ምግላፀይ ሪቶናተይ ክህብ ከለኹ ቅድሚ ሕጂ ፕሬዚደንት ኢሳያስ ዴሌጌሽን ተወሲዱ ኣብ ዋዕላ ናይ ሳውዲ አረቢያ ክኸይድ ከሎ እንታይ ገይሩ ነይሩ ትዝክርዎ ተኮይንኩም ጅስት ናራኹም መቒሉ ኣብቲ ግዜ እቲ ነታ ኦፖርቹኒቲ ነታ ዊንዶ ኦፍ ኦፖርቹኒቲ ወይ ከዓ ናብቲ መገሻ መኻትሲ ጀስት ኣብኡ ኸይዱ ሪሊ ክሳብ ክንደይ ብገንዘብ ዝግደሱን ጥንቁቃትን ነቲ ቁጠባ ናይቲ ገንዘብ ወይ ከዓ ንገንዘቦም ነፍሲ ወከፍ ሳንቲም ክጥቀሙላ ዝደልዩ መራሕቲ ምዃኖም በዚ ካቲ ገንዘብ ክኸዱ ከለዉ እቲ ካላንደር ናቶም ፉል ገይሮሞ ነፍሲ ወከፍ መድረኽ ዝተኸፈተት ክጥቀሙላ ኢኻ ትርኢ እዚ ድማ ክሳብ ክንደይ ትፀጋታት ብኣንጻሩ ናይ ኢትዮጵያ ብዙሕ ግዜ እዩ ዝንቀፍ ብዙሕ ገንዘብ መዓት ዴሌጌሽን መዓት ሰብ ሒዝካ ሓፂር ግዜ ጌርካ ምምላስ ገለመለ ኣብዚ ናይ ኤርትራ ክትርኢ ከለካ ግን ሓንሳብ ምስከትካ ብዙሕ ዲፕሎማስያዊ ስራሕ ኣሳሊጥካ ድሕሪኡ ናብ ዝኾነ ዘይምኻድ እዚ ኸ እንታይ እዩ ክኸዱ ከለዉ ወፃኢ ሸርፊ እዮም ዘጥፉ ኩሎም ሃገራት ንኣብነት ንናይ ሶማልያ ፅንዕ ኢልኩም ክትሪእዎ ኢኹም ብዙሕ እዮም ዝነቕፍዎ ብዙሕ ግዜ ንደገ ዝኸይድ ንኬንያ ብዙሕ ግዜ ክንደይ ግዜ ኸይድሎ ሓድሽ ዓመት ካብ ዝጅምር ጥራይ ቁፅሪ ክንደይ ግዜ ኸይድሎ ናበልዮም ኣብ ዜና ዝገልፁ ስለዚ ናይ ኢትዮጵያ ከምኡ እንታይ ማለት እዩ እቲ ንደገ ምኻድ ወይ ከዓ ዲፕሎማሲ ምግባር ፅቡቕ እዩ ዋጋ ግን ኣለዎ ሃገራት ድማ ሃገራት ኣፍሪቃ ኣብዚ እዋን እዚ ናይ ወፃኢ ሸርፊ እቲ ዝዓበየ ፀገም እዩ ኮይኑዎን ዘሎ ስለዚ ስኡኢልካ ገንዘብካ እናበተንካ ናብ ቼክ ሪፐብሊክ ናብ በርሊን ናብ ገለ እናኸድካ እሞኻ ፍረ ዘይብሉ እንድሕሪ ኮይኑ እተን ሃገራት ክጥንቀቑ ኣለዎም ውሕዳት ዴሌጌሽን ዋላ ብነፋሪት ፍላይት ብናትካ ነፋሪት ዘይኮነ ፍላይት ከፊልካ ከይድካ ስራሕካ ከተሳልጥ ፅቡቕ እዩ ምክንያቱ ዋጋ ሰይፍ ክትገብር ኣለካ ሃገር ኣፍሪቃ ምዃንካ ክትፈልጥ ኣለካ ስለዚ ቆጠባኻ መንግስቲ ኤርትራ ግን ሓንቲ ግዜ ክኸይድ ከሎ ብሙሉእ ዝጥቀመሉ ኣብ ስዑድያ ኣብ ዝኸደሉ እንተሪኢኹም ምስ ዝተፈላለዩ ሃገራት ኣብታ ግዜ እትያ ምስ ስዑድያ ድማ ምስ ዝተፈላለዩ ዘዋፅኡ ሃገር ሚኒስትርታት ብዙሕ ዝምድናታትን ብዙሕ ዲፕሎማስያዊ ስራሕን ሰሪሑ ተመሊሱ ተመሳሳሊ ሕጂ ድማ ንርኢ ኣለና እቲ ዝገብሮ ዘሎ ስትራቴጂካዊ ርክባት ጥልያን ናተይ ርዲት እዩ እዚ ምናልባት ካባይ ዝፍለ ሓሳብ ክህልወኩም ይኽእል እዩ ጥልያን ገዛኢት ናይ ሃገር ኤርትራ እያ ነይራ ኣብ መንጎ ኤርትራን ጥልያንን ግን ካብቲ ዝገዝእዎ ግዜ ብዙሕ ኣብ መንጎ ስለ ዘጋጠመ ሓደ ካብኡ ድማ ነቲ ጥልያን ዝገበረቶ ብምሉእ እንግሊዝ መፂኦም ስለ ዝሰረዝዎ ኢንፋክት ካብ 41 ክሳብ 52 እንግሊዝ ኣብ ኣፍሪቃ ብፀንሕሉ ድሕሪ ንጥልያን ምስ ዓሮም እንግሊዝ ውራይሎም ዝገበርዎ ሓደ እንታይ ነይሩ መስለኩም ነቶም ጥልያናውያን ካብ ኤርትራ ምውፃእ ጥራይ ዘይኮነስ ነቶም ወነንቲ ትካላት ወይ ከዓ ርእሰ ማላውያን ጥልያናውያን እውን ክቕንፅልዎም ጀሚሮም ብዙሓት ኣውፈርቲ ሰብ ትካላት ማለት እዩ ካብ ጥልያን ተቐቲሎም እቶም ዝተረፉ ድማ ሃዲሞም ከም ዝወፁ ተገይሩ ስለዚ ጥልያን እንግሊዝ ውራይላ ነቲ ኩሉ ጥልያን ዝሃነፀቶ ዘዕነወት ሃገር እያ ስለዚ ጥልያን ኣብ ኤርትራ ወላ እኳ ገዛኢት ሃገር ተነበረት ካብቶም ኩለን ዝገዝኣና ሃገራት ፅቡቕ ታሪክ ዘለዋ ዝዝከር ታሪክ ዘለዋ ሰ እንግሊዝ ወላ ሓንቲ ዝዝከር ዘይብሎም ደርጊ ዝዝከር ታሪክ የብሎ ሃይለ ስላሴ ዝዝከር ታሪክ የብሉን እንትርፎ ሕማቕ ፕሮፓጋንዳን ሕማቕ ዘረባን ቀትለትን መጭወይትን ተዘይኮይኑ ዝዝከር ታሪክ ዘይገደፍ እዮም ስለዚ ጥልያን ድማ እቲ ታሪኻዊ ብመንፅር ስለ ዝሃሰሰ ምስ ኤርትራ ዝምድና ይነበራን በንጻሩ እዚያ ምናልባት ኣብ ካልእ ሰሚዕኩማ ትኾኑ እዮም ጥልያን ንኢትዮጵያ ኣብ ኩናት ዓድዋ ንዝተኻየደ ካሕሳ ከፊላታ 6 ሚልዮን ሊራ ናይ ጥልያን ዝነበረ ድዩ ገለ ከፊላታ እያ ኤርትራ ግን ካሕሳ ይተኸፈለትን ስለዚ there should be a discussion between these two ምናልባት
أبزوان الزجن طليان إنفلونس ناتا صلوان ناتا نحسس سلزو خيزلو برقص مسير تراك سرح كم تدلي رديت علني أبي أفريقيا درجة زترفت حجر ويسترسعت حجر صلوازي بالله طليانيا اتزقال لما نقدين أبي أفريقيا مسيان خسرح شركنتان ربحان خطوحستو غينا دما حانت كاباتن إيرترا قدامي ليبيا يعني را اب ليبيا نخيتاتو امريكا خمي جيرو ما تذكرتو غينكم نقداف قتلوا خلو مستليان عبديل ناينا داد خبر مسنو خبر اب سمام علو زنبره غزي يوم بريزنت ناي طليان زلا زحج زلا برايم مينستر ميلون ون نفرنسا باب عويله اب ميديا وتيا زنقفتي سلاز ربحاناتنا نخي مس ليبيا نخي نقبر نقدافي دبديب كان ليبيا فحفحزه تخلص خيقه الى بافون استقصتو غزي نيريو انتينا نرزلنا تاريخاو سر زلوو ናይ ዘን ክልተ ሃገራት ማለት እዩ ኣብ መንጎ ኤርትራን ኣብ መንጎ ጣልያንን ብዙሕ ሽርክነት ክግበር ከም ዝኽእል ስለዚ ዋላት ስትራቴጂ ናቶም ተሪኹም ኣብቲ ናይ ሚኒስትሪ ኢንቫይሮንመንት ከምኡውን ፀዓት እዚአን ነገራት እዚኣተን ኣገደስቲ እየን ምስ ናትና ኩነታት ነቲ ናትና ምስ ሕርሻ ከምኡውን ምስ ናይ ሕርሻ ተራኺቡ ነይሩ እዚ ሪሊ ብፅቡቕ ዲዛይን ዝኾነ እቲ ናይ ንኣብነት ናይ ካልቸር ወይ ከዓ ናይቲ ባህሊ ዝበሃል ዘሎ ኤርትራ ብዙሕ ቅርስታት ወይ ከዓ ነባሪ ዝኾነ ኣብ ናይ ዩኔስኮ ደረጃ ዝኣተወ እዩ እዚ ገዛውቲ እዚ ብፅቡቅ ክዕቀብ ተኮይኑ ፅቡቅ ኮይኑ ሬኖቬትድ ክኸውን ድሕሪ ኮይኑ ጣልያን ድማ ኣብዚ ነቲ ተቕርፂ ፅቡቅ ጌራ ከተንብቦን ክትርድኦን ትኽእል ዓቕሚ ዘለዋ ቴክኖሎጂ ዘለዋ ሃገር ከም ምዃና መጠን ብትክክል ነቲ ጥንታውነቱ እናሓለወኒ ብዙሕ ጥንታዊ ገዛውቲ ዘለዋ እያ ጣልያን ሪመምበር ዳት ጣልያን ካብ ዘበነ ሮማ ክሳብ ሕጂ ብዙሕ ጥንታዊ ካልቸራል ሃብ ብካልቸር ብዙሕ ኣታዊ ዘለዋ ኪድና በዓል نفس وكف كتما كيد بفلاي بعل منيخا فلورنس كتما ديو بعل منيخا تبلوم زومناي ملو عالم I don't remember ذكروني انت حرخيت كا زقرمت تحت قرص زلوايا حبز سامر كيد خلو فلورنس كيد نيره او زلو انتاونتن كمي جيروم يمعكي ومزلو ناي شحن 400 نا شحن 500 عمت مهرت كفل زبن زنبره غزي عمت مهرت زنبره غزي غزاو تتعقبو بتوريست اي راينيو سلازي تاريخ تمكر زلون ስለዝኾነ ኤርትራ ነቲ ዘለና ተغርዚ ኣብ ምዕቃብን ንዑድማ ሞደርናይዝ ጥንታውነቱ ከጥፋኻ ሞደርናይዝ ንክትገብሮ ኣብ ሓገዝ ክገብር ስለዝኾነ very systematic movement ናይ ዲፕሎማሲ ናይ ሽርክነት ኢና ንርኢ ዘለና ዋላት ቴሌፍሪካ ተበልካውን መንገዲ ባቡር ተበልካውን I think I expect ካብዚ ኩነታት እዚ ኤርትራ ኣብቲ ጌም ናይ ቢዝነስ ዝተመለሰት እያ ትመስል ምናልባት እቱን ኮተሪፍ ዘሎ ሕጂ አይ ሆፕ አሜሪካ ነቲ እገዳናታት አለ ትኸውን ጣልያን እንታይ ኢለኩም this is another amazing game ኣብ መራሕትና ኤርትራ ጻወትዎ ዘሎ ኣብ ዝዋን እዚ ናይ ብሓቂ ኣብ ስዑድያ ነዊሕ ዲፕሎማሲ ገይሮም ኢልና ነርና ኣብዚ ሕጂ ከይዱ ከሎ ምስ ኬንያ ተራኺቡ ነይሩ ተባሂሉ ምስ ግብፂ ኣብ ፅቡቅ ዝኾነ ዲፕሎማሲ ኣለው ኣብ ቦምበር ናይ G7 ድማ ጣልያን እያ ዘላ ፕሬዚደንት ናይ G7 ስለዚ ነቲ እገዳ ናይ ኤርትራ ንምእላይ very important critical ጣልያን ነብሶም ኣብ ኤርትራ ኢንቨስት ንክገብሩ እንድሕር ኮይኖም ናይ ኣሜሪካ እገዳ ክእለ ክኽእል ኣሎ ስለዚ ንኣሜሪካ ነዚ እገዳ ዝእለይዎ ኢላ ክትዛረብ ትኽእል ንረብሓ ስዑድያ ግብፂ ጣልያን እዚኦም ሰለስቲአን ሃገራት ዓብ ተራ ክፃወታ ይኽእላ እየን ስለዚ ኢሳያስ is very smart as a president ኢሳያስ smart intelligent ኣብ game of course ተመክሮ የድልየካ ኣብዚ ኣብ ነዊሕ እዋን ኣብ ስልጣን ምስናሕ ብዙሕ ተመክሮ ክበካ ይኽእል እዩ ስለዚ the game is played very well ካብዚ ንላዕሊ ነዛ ጌም ክፃወታ ዝኽእል ከምዘየለ ይርዳእካ ማለት እዩ so this is very powerful ኣነ ክሪኦ ከለኹ ተስፋ ዝህብ ኩነታት ኢና ንርኢ ዘለና ሕጂ ኣብታ ኔክስት زربايد لياني زادر فيه كم زراهم ما يقوم نحنا
نوعي سنينا تغاليسنا زبتصح زلو يجن كزانيو كم زي كونو دما صبو غيرات قلت لكم الله ابزيا الله حنتي بسومالاويان قد من نابا محا ناب تغارو ناب كالن زسجر زيا سيل رايوا ذا بوست زيا I think it was very powerful message كاب سومالاويان احواتنا انت اميلوم سومالاويان Somalia حنت كابتا عبس أجمعنا ويكا Somalia كبير تركت مهاروز جبا نجار انتوليلهم look at the delegation of brotherly Eritrea's Eritrea delegation رايو يبللو كلاتهم بقع زلوهم تمكر زلوهم أبصرهم دما نوح سيزن الزخون سباتهم بنصارو أبناتنا نرأي يبللو انتاي سلز رايو منال بات كتريو خلوهم ناي سوماليا دانا عشن ديوم ناي ارترا عبيتون ديوم كتبل تخليخا ابي ارترا زلو نوح تمكرو دس اغبو كونو خلو نتي ناي سوماليا ديليجيشن جن اتا بنيو زلا قال نتي بريزيدنت محمد شيخ حسن قالويا وتم قالوا دما بيتسوبيوم سلازي بقعه زي كونوس سبي سبكا كسع كندين هاجر كم زحاسيا بمبال ابت كومنت بزح تقيسوم نيروم سلازي كل جزء نقدميت كلمات ندحرو خينا بقعه سبات كنا متصالنا بريزنتناتنا سوماليا يوم بزح جزء زخيت كنسو كما يجيرو بقعه سبات حزاي كاله سلازي تايبلالو look at the Eritrea delegation they are experts in their diverse fields every individual can competently fulfill their duties as required and I encourage such a show of merit and all-roundedness لذي كم زيوم عينات بقعة زلوم تمكرو زلوم أنا قلنا تيتوسخي إيرترا بقعات سبعة كانت اللوا منسيات مسيوم كحجزوهم نيروم نوتا بموساد ترديهم لهم كلتا سلسة كابتم delegation of course كم أقدم زبلوت أنا أكو نفسه كف سانتيم سيفنا جبرك خدوز دليو منسترات يوم مغنياتو مسيوم سلسة أربعة معلت جبر تقينه نفسه كف أبز خبر هوتيل مغنياتو تصدق سلزلوا security سلزلوا بزح جنزبي خاخد كفلو لزلك سلازي سيف كجبرز دلي منالبات كاب أبز زلوا أمباسادرات ديوم قال ملأ ستاف كحجزوا مخالون يروم زبل رديت على لنا مغنياتو حجز كم زليوم يرداكا يجن أزيا نعناون كم عباي نتبي كومبليمنت كن ريان غل تمكرو أبصرح أبزخوني يخون حكم ناخد كنيشتي كبيت مرتز ودي دكتور حك مطبح تجبر الكاي دلني خاطر مكرز جبري خاطر دلي سلازي مكرات بمخانم أبتا بوست بزح جزية بزح بايرترا قالوا إن لكم حدا سبترا يسرز بلا يكون كنا نمشيلكم بزحات سباتي مبزون أتم مسوس خدوزلو every individual can on our side look at the President Hassan Sheikh's shoulders where his delegation lies it is a depressing as Somali so لذي بناتهم بزح قالوا جهان تبع كم زلا nephew ود حوو ود قالوا ود حفتوي ود حوز وخنا سبد ما نيرو كمون انكل هيز انكل دماغها حبو وي قال ملخ نيرو هيز انتي كم زنابلو ازي سبي سبكا ابوليتيكا كسع كندي حساي مخانو نزيا كزاربولان ولا كومنت اتي خاون مبزحتوكا داديس جيرلي لومنتا حنت قالي زاربوالو بزح غزي كم زحزونو بخمزي ازي دما سبي سبكا نهاجر نقدميت كم زي وسد ايرتراوين كبير تراوين كن مهارو زلنا نابلو كم زي عينت كم حدك زوهاب كومبليمنت اقدا سنت هلو ازياون سمعوا واحد داتا كور بريزيدنت انت زبيتاوي تحطو ايرتراويان انت حطو تتلنا لومني ناي غزا غزينا نويح غزي قنت سرحي كالنان حجها سمينتو جميرالا انتاي تسفانا حلف عدتك اوغندا زغشكال اوان اتانا حصاون انت انزلون زن تندينو عند this بلان يركا جبتن يركا دابلو زين يرم هذا زياد زربا سمعوا عجي جهرا ديكونس نصبو تسفا ترايسي نفس وقف ايرتراو تاغر سلسته غزا خلو لو زبل حلمي تمنيت علني او كوب جماجمن او تخبساتاتن بزقلاتاتن معاس غون دحيل كان صباح غون يبلكانه دحر زغلو زخدنا يا غعزو غن اب وشت 10 عامات انتاي غيرنا لنا دحرينا ناي بحقي لومي ابزحشه بوتا لنا نغلو زروين وغلو بهزبل اب حصير وان كل نجر كنقبر ينخلنا ابايت كن لعلو غلو زبلص ابايت تملكات سرح ابايت ديكونا ناي بحقي نباري نعين خباه دبل ابايت كم تسرح قجف ناي هاجر استراتيجياوي وطن ابايتي وي هاوزينج سكيم نقولوا علنا بغزي خميك سبابر خيل
كمي قرنا إنا نتقبرو عقم سبا للناديو عقم ماشينر للناديو طريان وات لنسال للناديو الكاقم جيم كازو سنقريمو قد ما حجي تقبرن حقي مستباهقي اي تقاطات امنت زنبره هنتات حجي قنا بزحيش بوتاس لنا كل واحد اوان كنت فتحينا تزيولكو بمدروه فتاح ኢሳያስ አፈወርቂ ፕሬዚደንት ሃገርና ሃብታም ሃገርና ዝርህዋ ሃገርና ካብ ናይ ረዲኤት ልማኖ ናፃ ኮይና ብነፍሳት ተሓድረሉ ሃገርና ልምዕቲ ትኾነሉ ከም ሰብ ከም ህዝቢ ርእስና ልዕልና ንነብረሉ ለሚና እኽሊ ይኹን ካልእ ሓገዝ እናሓተትና ንነብረሉ ኩነታት ተጋላጊልና ርእስና ክኢልና ክንነብረሉ ንኽእል ናይ ረሃዋን ናይ ቅሳነትን ዘመን ክመጽእ ዕላማና ስለ ዝኾነ ናጽነት ስለ ዝመጸ ኸዓ እዚ ነገር ዝተወዲኡ ማና ካብ ሰማይ ወርደልና ኣሎ ወይ ኣብ ገነት ንሰፍር ኣለና ኢልና ስለ ዘይንሓስብ ነዚ ተጨባጥን ምግባር እውን ክንሰርሕን ክንቃለስን ስለ ዘለና ሃገራዊ ዕላማ ኣሎና ኣብዚ ሃገር እዚ working with Eritrea is quite interesting because Eritrea people are very honest and they are very accountable people. ናይ ዩኤን ወኪል ያዝያ ካልእ ዝነበረት እያ ህዝቢ ኤርትራ ምስ ኤርትራውያን ምስራሕ ዓብይ ኤርትራውያን ቅኑዓት ሰባት ሓላፍነት ዝወስዱ ሰባት ፃዕራማት ህዝቢ ሓቀኛታት ህዝቢ እናበለት እያ ትገልፆም ካብ ብዙሓት ቪድዮታት እየ ዝረክብ ግን ንሎሚ ድሕርዚያ ኣብ ናይ ኣቢ ክንከይድ ኢና ኣገዳሲት ስለ ዘላትና I can speak first hand from the projects that we are working even on the ground with the local leaders. Every dollar is accounted for. You can see value for money in the programs. So ኤርትራውያን ብቅንዕና ንልምዓት ዝሰርሑ ምዃኖም ይንገር ኣብዚ ተመሊስና ሓንቲ ክንርያ ዘልየ ዘለኹ ኣብ ኢትዮጵያ ኣብ ዝቐረባ ንኣቢ ንፕራይም ሚኒስተር ኣቢ ብመግቢ ብሕርሻ ናይ መግብን ናይ ሕርሻን ኦርጋናይዜሽን መዳልያ ሸሊሞ ከም ዝነበረ ይዝከር ንሱ እታ መዳልያ ወሲዱ ድሕሪ 1 ሰዓታት ዝወፀይ ኣብ ኢትዮጵያ ዲቕ ዝበለ ሽግር ከም ዘሎን ካብ ጥሜት thousands flee western Tigray seek refugee in ኣብ ካልእ ቦታ ከይዶም refugee ከም ዝደልዩ ዘለውን in the past close to 7 ኣብ ውሽጢ ዓዲ ውግእ ኣብ ውሽጢ ዓዲ 7,000 ዝኾኑ ስደተኛታት ኣብታ መዓልቲ እያ ኣብ ከባቢ ትግራይ ከም ዝተሰደዱ ስለዚ ስደትን ጥሜትን ኣብቲ ዞባ እናበርትዐ ይኸይድ ከም ዘሎ ይግለጽ ማለት እዩ ስለዚ ነዚ መራሒ እዚ ብመግቢ ኣብ ኣፍሪካ ዝበለፀ ብምባል እንዳሁኑ መገለልና መወገዝ ሲበረታ ኣብዚያ ለሓዳሽ ሪፖርት መፅያ ዘላ እስከስምዕዋ እንዳሁኑ መገለልና መወገዝ ሲበረታ እንዲህ እንዳሁኑ የትኩረት መነፈግም ሲያጋጥም እንደ አግሪኮላ ያሉ ሽልማቶች የፈጀው ፈጅቶ 8.6 ሚሊዮን ዶላርም ተበጅቶ ይገኛሉ እንታይ ይብልለው ሓቀነቱ ምስ ግዜ ከነጻርየ ይናገን እዚያ ሪፖርት እዚያ ሒደት መዓልቲ ገይራላ ኦልሬዲ እንታይ ዝብል ሪፖርት እዩ ነታ መዳልያ ከፊሉ ከም ዝገዝኣ ስለዚ ነቲ መዳልያ ንክብወሲ 8.6 ሚሊዮን ዶላር ከም ዝኸፈሎም እሞ ንስንዑ ከም ዝሃብዎ እዩ ዝንገር ዘሎ እዚ ሓደ ኢትዮ ፎረም ዝበሃል ፕላትፎርም ዘቕረበ ሓበሬታ እዩ ነይሩ ባት I don't know surprising ደገመ ምስከደ ሽልማት ከም ዝፈጥሩ ኢና ኣለና ካብ ሙሉ ኣፍሪካ ነዚ ሽልማት ክብዎ ድማ ናይ ቀንዕና ይመስልኒ እዩ ምክንያቱ ካብኡ ኣፀቢቖም ዝሕሹ ሃገራት ኣብ ኣፍሪካ ከም ዘሎ ርድዩ ከመይ ገይሮም ነዚ ክብዎ ይኽእሉ ሰርፕራይዝ እንደ አግሪኮላ ያሉ ሽልማቶች የፈጀው ፈጅቶ 8.6 ሚሊዮን ዶላርም ተበጅቶ ይገኛሉ 30 ሚሊዮን ኢትዮጵያውያን ደግሞ የፋኦንም ሆነ የWFPን اتفاق يخونا USAID 30 مليون ህዝቢ ተጸባይ ረድኤት ክነሱ ከመይ ገይሮም ነዚ ሽልማት ይቦ ንዓለም ሙሉ ዘገረመ ነቲ ትካልና UN ድማ ናይ በሓቂ ሽሙ ዝህስስ ሕማቕ ታሪክ ከም ዝህልዎ ዝገብር ኩነታት ተፈጢሩ ኣሎ but this is a reality ኣብ ዘጋጠመ ኩነታት ኢና ንዛረብ ዘለና ይጠብቃሉ USAIDንና የCIDN ምጽዋት ይማጸናሉ መልካም ሁሉ በመመኘት በዚሁ እንሰናበታለን so ሕጂ ተመሳሳሊ ብዙሕ አርቲክልስ እውን ይወፅኣሉ ብዛዕባ እዚ ኩነታት እዚ ኣቢ ምስ ካልኦት ወገናት ተመሻሪኹ ይኸይድ ከም ዘሎ it's very shocking ከምዚ ዓይነት prestigious ማዕርግ ንዑ ክብዎ ምኻሉ ናይ ቅንኢ ወይ ናይ ገለ መለከ ይመስለኩም ግን it's surprising ነዚ ሽልማት እዚ ካብ ሙሉ ኣፍሪካ ንኣቢ ክብዎ ምኻሉ ኣዝዩ ዘገርም እዩ but ንዓይ it's not a problem it's just
we have to be careful كم زعينت شلمات كبخلو علاماتاتهم كالك خون كم زغل تمساسالي أبزا قد أيزيا سبزح جاقو يبل كم زلو جن بستفل عليه دما ملسي وهبا خم زلو كم فلت كم كلال لنابز مالتي ጉጉዩ በአውርኡ እቲ ናሽናሊዝም ኤርትራ ናሽናሊዝም ኢማቹር ድዩ ገና ማቹሪቲ ጊዜው አይበቃን ከኤርትራ ናሽናሊዝም ይጸላኢ ህዝብ ትግራይ ጸላእ መንነቱ ውን ስለዝኾነ ጸላኢ መንነቱ ገይሩ ስለዝተሓንጸ ህግደፍ ውሉዱን አቦን ናይ ኤርትራ ሃገራውነት እዩ ውሉዱ ውን እዩ አቦ ውን እዩ መቀጸልቱ እዩ ስለዚ ንሱ ኢና ክንርኢ ዘለና انتاي طولق يبلك انت نتني ارفاز ملكسي انتاي طولق يبلك انت حمما انتاي ملكتك بصرو ما صار مننتهم يتسرحوا مننا زيد فلاس خاني خان هلخا تقرينا صحيح باي تخيل امحارنيا مزراب معبالز مسلكا سفر سرقي سفر حصوت سفر قتلات بهلا البو مننت البو راس خاني خان ارفراونا داهاونا على مننت الو دي تقدر كان مصحفتي ارترا يكون كان كتب بتوعل فيلمات ارترا يكون كان كتر توعل اتي بهلي اتخمطا زبهالنا يبطا تابري تعقيب زلو ابيرترا دكونن ابيرتراونا دكونن تعقيب زلو ارتراونا دعاقيبون برالو خمطا تابطاتنا بصرما صرا مننت ميو صرا مننت كزل خنسخيخي انتاي خمنت كنيركم دين مخانو سيلكا لطافيا بينكم مصحم لا انتاي لطافيا نايك اما انت لطافيا على اغو لطافيا ديهم نايز سيلكا دبوب هزبوش غنا ملز سيداما غامبيلا لطافيا ديهم نايمن لطافياهم وراتي احواتنا يكون زياتهم ركبي بلنا نزولهم ارتراينكو خيلكا حقهم كيكون يترفني مخنياتو زخوانا انا عصر يبلكم من نسخاتكم تغرينيا زمسل صلفع تغرينيا سيلو صنبع تغرينيا تزاربو يدناغرونتي يسب كباد ملتيا ريلي زيا كاب بصرما صار منتم يونيرو صار منتن صار من ايغون سي من الناس زبحال نمخانو تفلطو ديكم سخم عليكم ديكم سخم كم سبا عليكم تخوين انتاي اتسرقدي اتحاسدي اتخدعدي اتلخبطبط ازريكم نزلكم منتو بلو از منت ايكون امبر ارتراو النسي الله زبحال اباتاو خبرتات حزب ارترا عقيبو زلو خبور مننتي هذيكن كايكونن فنجم يلكن على تسميتكن كابايا تقانقا ابي تعقيبو زلو كبرتات ابي تعقيبو زلو تفلط ايخن ابي زلو تصر من نزبال ناي بحكي يا اما خلاص ساواهم بوصي تغرينيا زارمني منغيس ارترا كوي وخاو او نيركن عمتات بچولكن ايتفلطان نا زبل سمبرات ابرسوم الله يقومنا حزب ارترا يناقنايو شعبيا يناقنايو نتغارو حانت دمو نحمساناتو حانت فليت نشي حماما يبلونا يم سنغافور كوني دليو تمنيتهم كاليو حمامهم تاع مغاني ردانن يعني سنغافور قديفنا ولا هو عند حردا سفيرنا نعوم تاي حمامهم ما يردا كان سلازي تايم الكتب نحنا عند حردا ترميسهم كنبرخو لهم سلازي نمنتاي بينهم يمعبلو بينهم قعزن متاي قصدو مسانا زرخ بيبلهم زرخ بنا ناي تفطرو ነገር ኮይኑ ዶብ ጥራይ እምበር ምዚኦም ዘራህብ ዝኾነ ይኹን ምኽንያት ይብልና ባህልዋይ ከተጣዲ ዋና ልቆስ ባደም ኮይና ብትሪና ጽነት ካኮነ ስሜትና ተናጽና ልዕል እንኒ ከይበና አሊዋል ወይሩ ሲያንሰሴ አይጎም ድንያ ቅጫ ሲሐረስ توديو نجر كي تسمع كي توهلك وريد مغابر أنت قدرينا حصد فقرة لغة تشش من دقنا طوب دمس دمو إلو هادش دش أنت ذاك الفرا أبي أبي بيني أبي أبعتنا قاعد برسم شروخ بيحبي إذا مسكات كل شيء مسكات كل شيء
إذا مش بعد كولشين مش كالكولشين incomplete mission نايزم جونوسايدرات مرحت رجير خيم سامانجوس جنا حوصلكم ناي شعبية خدان تخدينكم درشنكم متجارو بوعل كوصلكم إذا عفلتوا ناي شعبية خدان تخدينكم زرشنكم متجارو كتفلتوا لكم كتفلتوا لكم سمعكم اللهم يا عدوا يقتل ريوا عدوا يقتل نايزم جونوسايدرات مرحت رجير خيم ሃገራውነት እዩቱ ዓብይ ሕማም ስለዚ ምስ ኤርትራውያን ጸላእቲ ኢና ኣይኮንናን ዘለና ትታሃኒጾምሉ መጽኦም ዘለዎ ኤርትራዊ ሃገራ ናሽናሊዝም ኤርትራ ናሽናሊዝም እንብሎ ነገር ንሱ ግን ባዕሉ ኣብ ጉጉይ ህንጸት ዝተሃነጸ ስለ ዝኾነ ክንፍትሾ ክንክእል ኣለና ምስ ኤርትራውያን ክንጣዓምን ክንተሓዝን እንድሕር ኮይና ዘሃገራውነት እዚ ብዝኾነ ይኹን መለክዒ ካባና ብዝብገስ ይኹን ካብ ባዕሎም ኣብ ባዕሎም ብምፍጣር ክስበር ክኽእል ኣለዎ እዚ ዝብል እምነት ኣለኒ ሎይ ካው ቀይሕ ባሕሪ ትግራይ ንቀይሕ ባሕሪ 60 ኪሎ ሜትር ዲፈረንስ እዩ ዘለዎ ንሕናስ ኣብ ቀይሕ ባሕሪ ሰይክልዎ ኃይሉ ከይድ እንድሕር ኮይኑ ኣደታት ተጋሩ ተደፊረን ዝበሃል ወረ ክወርኽ ኣለዎ ንጹሃን ዜጋ ትሕረድ ኣለዎ ይቕተል ኣለዎ ማንነቶም ዝበሃል ወረ ብሰፊሕ ክጋዋሕ ኣለዎ ስለዚ ተገይሩ ይተወጣት ናብ ከይድ ብዝብል ከም ዓይነት ብደንብ ብሚድያ ሰሪሖም እዮም ኣብ መሬት ኣቲኻ ግን ብተጨባጭ ክነጽንዖ ከለና መረጃ ወፂሕና ኢና ምዃኖም ሓፊሮም ዝኸዱ ዝነበሩ ተጋሪኢልኩም ተዛረቡ ኢልና ኢና ባዕልና ኣብዚ ማስ ሜዳ ምፅና እዚ ሓገዝ ወዲ ሓገዝ ትበል ዘለካ ግን ሓገዝ ዝሕገዝ ተኮይኑ ካብ ሕጂ ሓደ ኤርትራዊ ፀገም ዘጋጠሞ ናይ ካንሰር ድናይ ገለ ተኮይኑ ጎዛ ትገብር ትኽእል እያ ብዛዕባ ናይ ህዝቢ ትግራይ ሓገዝ ገለ ዝበሃል ወይ ገለ ግን ኣምዳን ወዲኡ ኣለኻ በቃ ሕንቃቐ ኣለካ ምሽ ሕንቃቐ በዚሑ ትረብሕ ሕንቃቐ ዘይከኣል ነገር ኣነ ከም ጀምቡላት ኣብ ፖለቲካ ንዓይ ሰብ ተዘይኽቢሩኒ ክኽብሮ ከም ዘይክእል ክፈልጥ ትኽእል ኣለዎ እዞም ሰባት እዚኣቶም ሓንቲ ነጥቢ ክነግረካ ትግራውነቶም ተጋሩ ምዃኖም ሓፊሮም ተጋሪኢልኩም ተዛረቡ ኢልና ኢና ባዕልና ኣብዚ ማስ ሜዳ ምፅና ትግራዋይ ምዃኑሲ ዝሓፍር ዝነበረ እዞም ሕጂ ዝወጡ ዘሎ ብዓብዪ ግን ተመበገሲ እዩ እቲ ዝኣምንሉ መንግስትናቶም ወይ ካቲ ውድብናቶም ኣዋደቐ ፈረስ ስለ ዝወደቐ ፖለቲካ መታሓዝን መጨበጥን ሲኢኖም ናብ ዘብልዎ ሲኢኖም ሕጂ ዓንፀ ንማዕፆ ንመን ክሃርምለዎም ንዓና ሃርሙና ክእሉ ስለዚ ለፍቲ ዝነበርናዮ ኢምፓየር ለፍቲ ዝነበርናዮ ኔሽን ሁድ ክንምለሰሉ ንኽእል መንገድስ እንታይ ተሓስብ ከም ሓደ ናይ ፌደራል ኤክስፐርት ቢዮንድ ዛት ተሓስቦ ነገር ኣሎ ዶክተር ኣሰፋ ኣብዚ ከመ ፅንዓት ክነካይድ ንኽእል ዶ ብፍላይ ተጋሩ ኣሕዋትና ኣፍቲ ተበጣጢስና ኢና ዘለና ንምንታይ ኢና ናብ ሓደ ንመፀሉ ድፍረት ዘይንብል እዚ ኢኒሽቲቭ እዚ ሓሶት ፈኸራ ሎቆታት ተሸሽ መንደቃናቱ ብድምፂ ድሙ ኢሉ ሓደሽደሽ ኣንታዛ ጭፍራ ኣበይ በየነ ኣበበይ ኣባዓትነቓዕ ደብሪ ስንጭሮ ከም ጌሕሕበይ እዛ ምስኳል ኩለሽን ሚስካል ኩለሽን እዛ ምስኳል ኩለሽን ሚስካል ኩለሽን ኢንኮምፕሊት ሚሽን ሻዕውያ እዚ ኩሉ ጥፍኣት እንታይ ንምርካ ክትካል ገብር ስለ ዝፀንሐ ብዚ 30 ዓመታት ነዊሕና ዘሎ ከጋጥሙና ዝፀንሑ ፀገማት ሩእያት እዩ ብመጀመርያ ንኤርትራ ንምግዛእ ናይ ኣዲስ ኣበባ ስርዓት ሓይሊ ስለ ዘለዎ ኣይኮናን ተገዚእና
ሃይለ ስላሴ ዓቕሚ ስለ ዘለዎ ይኮነን ገዚኡና ንዓና ብበትረይ በትረኻት ዝኸውን ቀደምቲ ጉዳይ ምደቀሰ እዚ ስርዓት ናይ ደርጊ እውን ዓቕሚ ዘለዎ ይኮነን ኩልና ሓደ ተንስራዕ ነናህና ታንክታት ማዕረ ተማቒልና ማእኸል ሜዳ ተንጋጠም ቀደም ምደቀሰት ጉዳይ 30 ዓመት ኣይንኸድና እዚ ስርዓት እዚ ይኹን ትቕድሚኡ ዝነበረ ስርዓት ግን ብዓለም ደረጃ ንዓና ንምብርካኽ ክሕግዝዎ ዝፀንሑ ዓበይቲ ሓይልታት ኣለዉ ኣይ ኣላሻ ይበልና ኣለዎምን ግን ንምድካሞምን ንምስዓሮምን ግዜ ወሲዱልና ኣብ ናይ ሃይለ ስላሴ እዋን ናይ ኣሜሪካ መንግስቲ ነቲ ስርዓት ዝገብሮ ዝነበረ ደገፍ ወተሃደራዊ ጥራይ ዘይኮነ ንዕኡ ዝህቦ ዝነበረ ፖለቲካዊ ደገፍ ናይ ህዝቢ ኤርትራ ቃልሲ ክሳብ ክንደይ ኣፀንኪርዎ ከም ዝነበረ ንኩላትና ብሩህ እዩ ካብ ኩሉ ዝኸፍአ ናይ ሶቪየት ምትእትታው ኣብ መወዳእታ መፋርቕ ናይ 77ታት ምስ መፀ ኣብ ፀሊም ኣፍሪቃ ከም ዝብልዎ ዝዓበየ ሰራዊት ናይቲ መግዛእታዊ ስርዓት ንምምፃእ ስለ ዘኽኣለ ነዚ ሰራዊት እዚ በብቑሩብ እናቆርመምና ክሳብ ንስዕሮ ግዜ ወሲኽና ማለት እዩ ኣብ ርእሲ እቲ ናይ ቀረብ ስለዚ እቲ ሽግር ብኸምዚ ብሓፂሩ ተተረዳእናዮ ፅቡቕ መስለኒ ኤርትራ ርእሳ ዝኸኣለት ሃገር እያ ትግራይ ግን ናይ ኢትዮጵያ ትግራይ እያ ሓደ ክልል ንዕቆምና ዝብል ስምብራት ኣብ ርእሶም ኣሎ ንዕቆምና ህዝቢ ኤርትራ ይንዕቐና እዩ ሻዕብያ ይንዕቐና እዩ ንተጋሩ ሓንቲ ድሙ ን50 ናፁ ሓንቲ ፍሊት ንሽሕ ሃመማ ይብሉና እዮም ሲንጋፖር ክኾኑ ይደልዩ ትምኒቶም ካልእ እዩ ሕማሞም እንታይ ምዃኑ ይርዳእኒ ኣነ ሲንጋፖር ገዲፍና ዋላ ህዋ እንድሕር ዳ ሰፊርና ንዖም እንታይ ሕማሞም ኣይርዳእካኒ ስለዚ እንታይ ምልከቱ ንሕና እንድሕር ዳ ተረሚስና ተረሚሶም ክነብሩ ክእል ኣለዎም ስለዚ ንምንታይ በይኖም ይምዕብሉ በይኖም ጉዕዞ ንምንታይ ይቕፅሉ ምሳና ዘራኽብ የብሎም ዘራኽበና ናይ ተፈጥሮ ነገር ኮይኑ ከምዛ እትሪእዋ ዘለኹም እያ እታ ኩነታት ኣይ ቲንክ ብዙሕ ፀገማት ዘለዉ ኣብ ትግራይ ምስ ኤርትራ ዘይተሓሓዝ ፀገም ክነሶም ኩሉ ነገራቶም ምስ ኤርትራ ከተሓዙ ወይም ዝፍትኑ ኣይ ሪሊ ሆፕ ካብዚ ተማሂሮም ካብ ዝሓለፈ ታሪክ ተማሂሮም ነብሶም ዝኸኣለ ሃገር ድዮም ክሃንፁ ሕብረተሰብ ድዮም ክሃንፁ ፖለቲካ ድዮም ክሃንፁ ቁጠባ ድዮም ክሃንፁ ፋይን ኖ ፕሮብለም እዚ ናብ ኤርትራ ፀገምካ ናብ ኤርትራ ከተፀጉዖ ምፍታን ግን ጌጋ እዩ ኤርትራ ወያነ ከምዚ ጌርና እንተበለት ብትክክል ስለ ዝገበራ እዩ ምግናን ኣይኮነን እዚ ኩሉ ካብ ኩሎም መራሕትናቶም ከነምፅኦ ዝነበርና ብገዳም ብገለንቲ ሃገር ከምዘይሰርሕ ገይሮሞ ዝነበሩ እሶም እዮም ስለዚ መንግስቲ ኤርትራ ድማ ካብቲ ኩሉ መስገደል ወፅዩ ሕጂ ሃገሩ ክሃንፅ ኣብ ዝፍትነሉ ዘሎ መንገዱ ክመርሕ እንተደለየ ክትገድፎ ምኻል ፅቡቅ ምኾነ ኣይሆፕ ካብዛ ቪድዮ ተማሂርና ክንከውን እዚ ሕጂ ተበጊሱ ዘሎ መንገዲ ምዕባለ ድማ ተስፋ ዝህብ ጩራ ተስፋ ዝህብ ንምዕባለ ኩልና ኢድና ክንሕውሰሉ ኢድና እንተዘይሓወስና ድማ ፖዚቲቭ ኣረኣያን ፖዚቲቭ ኣመለኻኽታን ክንውስኽ ኣብ ደገ ዘሎ ሰብ ድማ ኣይሆፕ ከምቲ ዝድለ ኢዱ ንኸበርክት ብኩሉ እጃም ብሞራል በብዝኽእሎ መንገዲ ክሳተፍ ተስፋ ይገብር ኣነ ድማ ተዝረኸብኮ ፅቡቕ ዘበለ ወይ እውን ክንፈልጦ ዝግባአና ተቕርብ ክፍትነ ላይክ ብምግባር ሼር ብምግባር ሰፖርት ተጌርኩም ድማ ፅቡቕ ትገብሩ እናበልኩ ናይ ሎማ ኣርእስቲ ኣብዚ ክውድየ ኣብ ካልእ ክሳብ ንራኸብ ድሓን ኮኑ ብለኩም ደገፍኩም ኣይተቋርፁ ንፈልጦ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ ብኸመይ እንትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ 80ታት ቁጠባ ክቅየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን ኣየድልያ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን